ሰላም ኣብ ህይወት ዕውት ክትከውን ዝሕግዙ 10 ጠቐምቲ ልምድታት ሒዘልኩም ቀሪበ ኣለኹ። ሰናይ ጻንሖት። እቶም 10 ብሉጻት ልምድታት ንዕብየታት ተሓሳስባና ዝጠቕሙ ኮይኖም ቀዳማይ መኣዛዊ ትሕዝቶ ዘለዎ ምግቢ ምምጋብ፣ ካልኣይ ኣካላዊ ምንቅስቓስ ምዝውታር፣ ሳልሳይ ተስፋ ማለት እወንታዊ ምሕሳብ፣ ራብዓይ ጭንቀትካ ምቁፅጻር፣ ሓምሻይ ሓደስቲ ነገራት ምምሃር፣ ሻድሻይ ነገራት ምድግጋም፣ ሻብዓይ ለውጥታት ምግባር፣ ሻምናይ ኣብ ህይወት ወሳኒ ምዃን፣ ታሽዓይ ኣዕሩኽ ወይ ማሓዙት ምህላው፣ ዓስራይ ድማ እኹል ሰዓታት ምድቃስ። ናብ ዝርዝራቱ ቀፂልና ክንርኢ ኢና። ቀዳማይ ምግቢ። መኣዛዊ ትሕዝቶ ዘለዎ ምግቢ ንኣእምሮና ምዕሩይ ዝኾነ ሓይሊ ከም ዝረክብ ይገብሮ። እንታይ ዓይነት ምግቢ ንምገብ ድማ ኣብ ዋህዮታትና ዕብየትን ጥዕናን ትርጉም ኣለዎ። ስለዚ ብመኣዛ ዝሃብተመን ዝተመጣጠነን ምግቢ ኣዝዩ ኣድላይን ክዝውተር ዘለዎን እዩ። ብተብተብ ዝርከብ ወይ ዝዕደግ ምግቢ ዘይትን ጨውን ዝበዝሖ ክኸውን ስለ ዝኽእል እንተት ኣወገድናዮ ዝሓሸን ዝበለጸን እዩ። ካልኣይ ኣካላዊ ምንቅስቓስ። ምንቅስቓስ ኣካላት ንዋህዮታት ሓንጎልና ከደልልን ከማዕብልን ይኽእል። ብኡ መሰረት ድማ ንቑሕን ንጥፉን ክትከውን ይገብረካ። ምንቅስቓስ ኣካላት ብእግርኻ ቀስ እናበልካ ወይ ዘብዘብ ሓዊስካ ትገብሮ ሓይሊ ነርቫዊ ዋህዮታት ከተማዕብል ይሕግዝ። ሳልሳይ ትስፉ ምዃን ማለት እወንታዊ ኣተሓሳስባ ምውናን። ሓንጎልካ ክትሕግዝ ትደሊ ዶ? ንኣወንታዊ ኣተሓሳስባ ኣዘውትር። ንእወንታዊ ኣተሓሳስባ ዝኸውን ግዜ መድብ። ደቂ ሰባት ንመዓልቲ ብኣሽሓት ዝቑፀሩ ሓሳባት ንእንግድ። ካብዞም ብዙሓት ሓሳባት ብኽእለት ነቶም ኣሉታዊ ነገራትን ሓሳባትን ከተሽክዖም ፈትን። ከምኡ ጌርካ ናብ እወንታዊ ለዊጥካ ምስ ትስሕቕ ሓንጎልካ ከመስግነካ እዩ። ራብዓይ ጭንቀትካ ተቆጻጸር። ጭንቀት ካብ መዓልታዊ ህይወትና ከነወግዶ ኣይከኣልን እዩ፣ ግን ንዕኡ ዝገጥም ሓይሊ ክንሃንጽ ይከኣል እዩ። ንሱ ድማ ብቕኑዕ መንገዲ ንኽትቆጻጸሮ ብዙሕ መንገድታት ኣለዎ። ንኣብነት ብዝርርብ፣ ብምኽሪ ሞያውያን ወዘተ። ሓምሻይ ሓደስቲ ነገራት ተመሃር። ሓንጎልና ቀጻሊ ህንጡይን ክዓቢ ዝደልን ዝኽእልን እዩ። ሓደስቲ ነገራት ከም ፍልጠትን ምርምርን ነቲ ዘለኻዮ ደረጃ ፍልጠትን ዕብየትን ከበራብሮን ንቕድሚት ክደፍኦን ይኽእል እዩ። ጽምኢ ፍልጠት ንደቂ ሰባት ንቕድሚት ካብ ዘወንጭፎም ረቑሒ ኮይኑ ኣብ ምብርባርን ምምዕማልን ሓንጎል ድማ ኣዝዩ ዓብይ ተራይ ዘለዎ። ሻድሻይ ንነገራት ምድግጋም። ሓንጎልና ንኽመሃር ንኽምዕብልን ምድግጋም ኣዝዩ ኣገዳሲ እዩ። ምስ ምድግጋም ነገራት ኣሰር ይገድፉ፣ ከም ፍልጠት ኮይኖም ድማ ኣብ ሓንጎል ይጠብቁ። ማዕረ ማዕሪኡ ድማ ሓንጎል ምዝናይን ምዕራፍን ከም ዝደሊ ዘይምዝንጋዕ
ስለዚህ አጋጣሚታት እናተጠቀምካ እናተዛነኻ ምድግጋም ነገራት ክትምዝምዝ ፈትን ሻብዓይ ኣብ ለውጥታት ምእማን ንሓንጎልና ብድሆታትን ለውጥታትን ኣዝዩ ጽቡቕ ዝኾነ ስምዒት ይህብዎ ንኣብነት ሓደስቲ ሃነፅቲ ልምድታት ኣብ ህይወትካ ምትእትታው ነገራት ቦትኦም ምቅያር ንብረት ምቅያር ከምኡውን ሓደስቲ ተመክሮታትን ፍጻሜታትን ንሓንጎልና ኣተሓሳስብኡ ከም ዘማዕብል ይገብሩ ሻምናይ ኣብ ህይወትካ ወሳኒ ምዃን ሓንጎልካ ብዝበለካ ናትካ ውሳኔታት ክትወስድ ምኽኣል ፍሉይ ስምዒት ኣለዎ ምኽንያቱ ልዕሊ ማንም ንዕኻ ውሽጥኻ ዝፈልጥ ስለ ዘየለ ሎሚ እዋን ብብዙሕ ምርጫታት ተኸቢብና ንርከብ ቅድሚ 10 ዓመታት ዝነበረ ኩነታት ህይወት ምስ ተወዳድር ዝቐለለ ነይሩ ይመስል ስለዚ ኣብዚ እዋን ኣብ ህይወትካ ቁኑዕ ውሳኔ ክትወስድ ሜላታት ክትመሃር የድሊ ንነብስኻ እመን ብኡ ጌርካ ድማ ናጽነትካ ከም ሰብ ተጠቐመሉ ታሽዓይ እዕሩኽ መሓዙት ምህላው ኣእምሮኻ ከዓቢ እንተደሊኻ ምስ ዓርከ መሓዙት ተራኸብ እዚ ማለት ምስቶም ብልቢ ተኣምኖም ዝኣምኑኻ ትናፍቖም ዝናፍቑኻ ተሓልየሎም ዝሓልዩልካ ክትራኸብ እንከለኻ ብናፍቆትን ብቕንዕናን ክኸውን እንከሎ እዩ ምስዞም ኣቐድማ ኣቢልና ዝጠቐስናዮም ዓርከ መሓዛ ምርኻብ ሓንጎልካ ሩፍታ ክስምዖን ክብርትዕን ዝዓበየ ተኽእሎ ኣለዎ ዓስራይ እኹል ሰዓታት ምድቃስ ድቃስ እቲ ቀንዲ ተዋሳኣይ ማለት ዘዋሪ ዕብየት ሓንጎልና እዩ ድቃስ ንሓንጎልና ብምዝናይ ሓይሊ ኣብ ምሕዳስ ጸገማት ኣብ ምፍኻስ ዓብይ ግደ ይጻወት ኣብ እዋን ድቃስ ሓንጎልና ንጥፈታቱ ብግቡእ ይፍጽም ኣብ እዋን ድቃስ ሓንጎልና ገለ ተጓዳእቲ ነገራት ኣብ ነብስና ብምጽራይ ንምዕባልኡን ንጥፈታቱን ከሰላስል ዝጥቀመሉ ኣጋጣሚ እዩ እዚ ድማ እቲ ውጽኢታውን ኣድላይን መስርሕ ጽሬት ሓንጎል እዩ ስለዚ እኹል ሰዓታት ከም ዝደቀስና ነረጋግጽ እሞ ዝኸበርኩም ሰማዕትን ተኸታተልትን ንሎሚ ዘዳለኽዎ ጽሑፍ እዚ ዝተኸታተልኩም ወይ ነይሩ ምንጭ ጽሑፈይ ካብ መርበብ ሓበሬታ የርን ቤሪካድ .se 10 ብሉጻት ድምታት ካብ ዝብል ወሲደ ተርጊመ ዘዳለኽዎ እዩ ነይሩ ኣብ ቀጻሊ ብኻልእ ጽሑፋት ብሰላም የራኽበና እንዳበልኩ ዝፋነወኩም ሮቤል ዮሃንስ ዛራ ሰላም